ቀረባን ዘለኹም ተኸታተልቲ ጄ ስቱድዮ መደብና ጀሚሩሉ ብቁፅሪ ቴሌፎን 0047455567 ካብ ዝተፈላለየ ቦታታት ብዋትሳፕ ቮይስ ሪከርድ እናሰደድኩም ትሰዱልና መሰጃት ይበፅሓና እዩ። ኩሉ ድማ ንከታተሎ ኢና። ብድሕነት ሃገራት ጂሜል ዳት ኮም ትሰዱልና ካብ ውሽጢ ዓዲ ይኹን ካብ ደገ ሰነዳት እውን ይበፅሓና እዩ። ከከም ኣድላይነቱ ድማ ክነቕርቦ ኢና። ንሎሚ ዘቕርቦ መደብ የሴፍ ገብሪወት የምሳኹም ዘለኹ ኣዝዩ ኣገዳሲ ምስጢራዊ ሰነድ ናይ ህግደፍ ድማ ሎሚ ከም ቀደምና ክንቃልዕ ኢና። ነዚ መደብ እዚ ብዝተኸኣለ ኩሉ ድላይ ፍትሒ ሸር ክብሎ ድማ ኣትሪረ ይላቦ ማለት እዩ። ምክንያቱ ኣገዳሲ ሰነድ ስለ ዝኾነ ናይ ኮሮና ጉዳይ ስለ ዘይወደአ ኩሉካትኩም መንእሰያትና ክጥንቀቁን ብሰሞያ ዝወሃብ ዘሎ ምክርታት ክትቅበሉን ዕሸሽካ ይትብሉን ድማ ይላቦ። ብንጹህ ማይን ሳምናን ድማ ቀጻሊ ክትሕፀቡ ደጋጊምና ነዝኻኸር። ውሸባ ካብ ዝጀመርና ብዚ ኣብ ኣስመራ ህዝቢ ክንቀሳቀስ ስለ ዘይክእል ጥሜታን ፀላልዩ ከም ዘሎ ገለ ሰባት ሰዲዶምና ኣለዎ ሓበሬታ። ብዘካ እዚ ኣብ ውሽጢ ኣስመራ ካብ ዘለዎ ኣብያተ ማእሰርቲ መደበራትን ከምኡ ድማ ዓዲ ኣበይቶን ክበፅሖም ዝግባእ ዝነበረ ኮሎኬታት ይበፅሖም ብዘይምህላው ናይ ጥሜት ሽግራት ኣጋጢሙ ከም ዘሎ ድማ ገለገለ ኣብቲን ቤት ማእሰርታ ዝሰርሑ ሰባት ብኢሞ ዝሰደዱልና ሓበሬታታት ኣሎ ማለት እዩ። ብዝኾነ ነዚ ሙሉእ ሓበሬታ ጌርና ኣብ ቅፃሊ ከነቕርቦ ተስፋ ይገብር። ሎሚ ግን ኣገዳሲ ሰነድ ወይ ከዓ ንህግደፍ ክሳብ ሎሚ ኣብ ስልጣን ከፅንሖ ዝኽኣለ ዓብዪ ምስጢር ሒዝና መፂና ኣለና። ክሳብ ፍፃሚ ረባትና ምሳና ክፀንሑ ዕድሜና እዩ። ደጊመ ሰናይ ምክታል ክኾነልኩም ይምነ። ብሩኽ ማልቲ ሕቱታ ሓጋከ ከርማ ሓዶ ናይ ራሕታ ስጊ ምህመሐይ ንግባት ዝፍራ ኣጋጊ ማለ መንኩም በሰግታ ኣማን ገያዶ ሩፍቶ ገያዶ። ሃገራት ብዝተፈላለየ ፀጥታውን ቁጠባውን ማሕበራዊ ጉዳያትን ንምስልሳል ንምክትታልን ህዝበን ብውሕስ መንገዲ ንምውዳንን ካብ ገዳማዊ ተፀባኢ ንምሕላውን ኣብ ዝብል ነጥቢ ተመሳሳልን ዝተፈላለየ ባህርን ጥበያትን ዝሓዘ መንገዲ ይኽተላ እየን። ከም እስራኤልን ሕቡራት መንግስታት ኣሜሪካን ራሽያን ዝኣመሰላ ብረቂቕ ስለያውን ስልታውን መንገድታት እውን ፀጥታዊ ጉዳያትን ንረብሓዊ ዛዕባታትን ዝትንክፍ ዝተፈላለየ ዕላማ ዘለዎ ውጥን ኣብ ውሽጢ ሃገርን ጥራሕ ዘይኮነ ካብ ሃገረን ወፃኢ እውን ኢደን ሰዲደን ይከታተላን ኣድላይ ሓበሬታ ኣቐዲመን ሰኒቐን ግብረ መልሲ ክህባ ይረኣየን። ኩሉ ድማ ንድሕነት ህዝብን ዝብል ስያመ ዝወሃቦ ብምዃኑ ኣብዚ ኩሉ ንጥፍታዊ ስራሕ እውን ምዕቡል ዝበልኦ መራኸቢ መስመራት ተጠቂመን ንህላውን ስጋኣተንን ዝፈታተን ዝተፈላለየ ስርሒታትን ውድታትን ኣብ ምፍሻል ድልውነትን ዘረጋገፀ ምዃንን ብተደጋጋሚ ኣብ መዝገብ ታሪክ ክንርየን ፀኒሕና ኢና። ነዚ ኩሉ ንጥፈታት ብምስጢራዊ ስራሕ ዝከናወን ኮይኑ ቀንዲ ዕላምኡ ድማ ንድሕነት ህዝብን ሃገርን ምዃኑ ካብ ማንም ስውር ከም ዘይኮነ መልክዕ ኣብ ታሪክ ክንርዮ ፀኒሕና ኢና። ንረብሓ ህዝብኻ ክትብል ካብ ሃገርካን ህዝብኻን ወፃኢ ዘሎ ውዲታትን ተንኮላትን ኣብ ጥዕመካ ቦታን ሰዓትን ዶብ ሰጊርካ ክከናውን እውን ተዓዚብና ኢና። እዚ ብምስጢር ዝካየድ ምስጢራዊ ስርሒታትን ኣሰራርሓን ርክባትን እምበኣር ብኮሚቴ ወይ ብልዑል ምስሊ ዘለዎም ሰባትን ካብ መንግስታዊ ኣካላትን ኣብ ፀጥታውን ስለያውን ንጥፈታትን ወታሃደራዊ ፅፍሕን ዘለዉ ዜጋታት ዘከናውንዎ ስራሕ ብምዃኑ ዘተሓታትት የብሉን። ህዝቢ ድማ ኣብ ልዕሊ መንግስቱ እምነት ስለ ዘለዎ ኩሉ ዘከናውን ምስጢራዊ ስርሒታትን ስራሕን ኣካል ድሕነት ብምዃኑ ክሳብ ግዜኡ ሓሊፉ ከም ታሪክ ተሰኒዱ ብእውጅ ዝገብሮ ንታሪክ ካብ ምፅባይ ኣብዚ ጉዳይ ይእደው ኣይእቱን እዩ። ኣብ ሚድያ ኤርትራ ብጴጥሮስ ሰሎሞን ዝምራሕ ትካል ስለያ ብልዑል ምስጢራውን ከውልን ኣብ ገበላ ማእከል ሃገር ይትረፍ። ኣብ ውሽጢ ኣዲስ ኣበባ ቤት ፅሕፈታት ደርግን እንታይ ይከናወን ከም ዘሎ ኣቐዲሞ ሓበሬታ ይበፅሑ ብምንባሩ ብፍላይ ኣብ ወታደራዊ ሜዳን ስርሒታትን ፀላኢ ገና ከይተበገሰ ዕላምኡ ከይበፅሐን ኣብ ማእከል መንገዲ ኸሉ ከም ዝቕፅ ይገብር ነይሩ እዩ። እዚ ብኣዝዮም ውፍያትን ንጥቕሚ ህዝቢ ንሰርሕ ኣለና ብዝብሉ ዝነበሩ ተጋርልትን ዝካየድ ዝነበረ ፍጹም ብጅግንነትን ብቆራፅነትን ክፅዋዕ ዝግብኦ ስራሕ ምንባሩ ነቲ ኣሉታዊ ጎኑ ንታሪክን ተመኮሮን መምሃሪ ክኸውን ብምግዳፍ ክምስገን ዝግብኦ ስራሕ ተሰሪሑ ነይሩ ክበሃል ይከኣል ይኸውን። እዚ ኩሉ ብምስጢራዊ ስራሕ ዝተፈላለየ ዘይምዕቡር ርክባትን ናይ ቃላት ኮዳትን ብፍላይ ድማ
ቢአዲታትን አቦታትን ገባር ከም ተማላለስቲ መልእክታት ጌርካ ዝካየድ ብምንባርውን ሓደ ካብቲ ፀላይ ብቐሊሉ ክቋፀሮ ዘይከኣለ ስራሕ ነይሩ ካለ ኣብ ውሽጢ ህዝባዊ ግንባር ዓወትና ምዕቃ ምስጢርና ዝብል ብሆለገን ብዘይካትን ፀላይ ንምዕናው ከም ምስጢር ዝተታሓዘ ወይ ዝተሓዝ ዝነበረን ግድን ድማ ብምስጢር ክተሓዝ ዘለዎ ሓበሬታ ከም ዘለዎ ኮይኑ እቲ ዛዕበየ ዕላማታት ግን ምዕቃ ምስጢር ማለት ኣብ ውሽጢ እዚ ውድብ ዝፍፀሙ ኣዝዮም ኣፅየንትን ኣፅነትን ከምኡ ድማ ኣብ ዝኾነ ኩራእኒ ዓለም ተራእዮም ዘይፈልጡ ጭካንን ቅትለትን ኣብ ልዕሊ ንፁሃን ተጋደልትን ሓፋሽ ህዝብን ከም ዘለዎ ከይተነግረሎም ወይ ንታሪኮም ናቃታትሎኦም ዝምልከት ብምስጢር ክተሓዝ ከም ዘለዎ ማንም ኣካልቲ ውድብ ዝነበረ ስለዝተምሃሮም ክሳብ ሎሚ ገለ ውሕዳን ገዲፍካ ኣብዚ ውድብ ዝነበሩ ተጋደልቲ ኣብ ልዕሊ ውልቀ ተጋደልትን ገባርን ብሰንኪ ርእቶኦምን ድሕረ ባይቶኦምን ዝቕተሉን ዝተቐንፀሉን ሰባት ሎሚ ብሂወት ዘለዉ ተጋደልቲ ክዛረቡ ሲትረፍ ከም ዝፈልጥዎ ኮይኖም ክቐርቡውን ይደልዩ ኣለውን ዋላ እውን ኣብ ውሕስ ቦታ ናብ ስደትን ወፂኦም ብፍርሒ ዝተታሕዝ እዮም። እቲ ምስጢር እታ ምዕቃ ምስጢር ምስጢር ዓወትና ትብል ኣባህላ ክሳብ ሎሚ ኣብ ርእስን ጉንዲ እዝኖምን ተድህ ዘላቃጭል ብምዃነ እያ። ኣብ ናይ ሎሚ ህግደፍ ናይ ቀደም ህዝባዊ ግንባር ምዕቃ ምስጢር ማለት ነቲ ውድብ መሪሕነትን ኣብ ሓደጋ ምክልኻልን ህላዊኡ ንክቐፅል ኩሉ ምስጢራት ብክስራሐን ብምስጢር ዝተባህለለ ሓበሬታ ድማ ብምስጢር ናብ ዝምልከቶ ኣካል ክበፅሕን ኩሉ ዝበፅሐ ምስጢራዊ ሓበሬታ እውን ብምስጢር መፈፀምታ ክግበረሉን ምድምድምታ ዝተገበረሉ ምስጢር ድማ ናብ ህዝቢ ከይወፅእ ብምስጢር ክትሓዝ ምግባር እዩ። ኩሉ ብምስጢር ንምስጢርን መወዳእታ ዘይብሉ ምስጢር ኣብዚ ከነስተውዕሎ ዘለና ኩሎም ንዝኾነ ኣገዳሲ ምስጢር ናብቲ ስርዓት ዝቐረቡ ስርዓትን ነዚ ምስጢራዊ ስራሕ ዝተመዘዙ ሰባትን ምስጢር ስለ ዝፈልጡ ጥራሕ ኣብ መወዳእታ ምስጢር ከይወፅእ ብምስጢር ዝቕተሉ ምዃኖም እዩ። እቶም ነዞም ምስጢራውያን ሰባት ዝቐተሉ ሰባት እውን ብምስጢር ስለ ዝቐትሉ ኣብ መወዳእታ ነቶም ምስጢራውያን ሰባት ከም ዝቐተሉ ምስጢር መታን ከይወፅእ ተባሂሉ ንሶም እውን ብምስጢር ይቕተሉ ኩሉ ድማ ምስጢር ኮይኑ ይተርፍ። እዚ ኣብ ዝተፈላለየ ኩርናዓት ዓለም ዘለዋ ውሕደት ሃገራት ዝኽተሎ መንገድታት ዋላ እኳ ተኾነ ኣብተን ካልኦት ሃገራት ንድሕነት ህዝብን ሃገርን ቁጠበአንን ማሕበራዊ ሰረተንን ህላውኤን ክኸውን ከሎ ኣብ ከም ኤርትራ ዝበላ ሃገራት ድማ ንድሕነት ህዝቢ ዘይኮነስ ንድሕነት እቲ እንኮ ስርዓት ተባሂሉ ዝትግበር ምዃኑ እዩ ካብቲ ከቢድ ዝገብሮም። ምስጢር ግን ምስጢር ኮይኑ ተሪፉ ኣይፈልጥን እዩ። ከምቲ ዓብ መፅሓፍ ዝብሎ ዘይረአ ኩድንን ዘይክፈት ምስጢርን ኮቶ ክህሉ ኣይክእልን እዩ። ንሎሚ ንህግደፍ ብፍላይ ድማ ንእስያስ ኣብ ስልጣን ንሰላሳ ዓመት ዘፅንሑ ሓደ ምስጢር ከነውግዕ ኢና። ከምቲ ኣቐዲመ ዝገለፅክዎ ኣብ ሜዳ ምኽንያታዊ ዝነበረ ኣዋዳድባ እንዳ 72 ናይ ጴጥሮስ ሰሎሞን ንድሕነት ውድብን ተጋረልቱን ንምቅልጣፍ ናፅነትን ዝነበረ ኣወዳድባን ምእካ ምስጢርን በታ ሓደ ሸነኽ ክኸውን ከሎ ብኻልእ ምዳይ ድማ ብምጥፍፋእ ምህላቕን ኣገደስቲ ባእታታት ኣብ ሰውራ እቲ ዓብ መንገዲ ንዓወት እስያስ ብምባሩ ካብ ማን ምስውር ኣይኮነን። ድሕር ናፅነት ግን ነቲ ብጴጥሮስ ሰሎሞን ዝምራሕ ዝነበረ ኣብ ኣፍሪቃ ይትረፍ ደረጃ ዓለም ካብቶም ኣዝዮም ምስጢራውያን ሓያላትን ተባሂሎም ዝንገረሎም ዝነበረ ናይ ስለያ ትካል ኤርትራ ኣፍሪሱ ካልእ ሓዱሽ ኣወዳድባ ዘለዎ ናይ ስለያ ክፍልን ጠለፋን ህዝባዊ ርክባትን ሃገራዊ ድሕነትን ዝተሰመዩ ዝተፈላለዩ ዕዮታት ዘለዎም ሕድሕዶም ዝሕንሕኑን ዝተፋነኑን ኣካላት ክቆውም ይክኢሉ ኩሎም እዞም ትካላት ድማ ንድሕነት ህዝብን ሃገርን ዘይኮነ ንኩሎም ደቂ ሃገር ዝፀናፀኑን ንነፍሲ ወከፍ ሰብ ናይዚ ሃገር ክሳብ ኣብ ውሽጢ ቤቱ እንታይ ይገብርን እንታይ ይዛረብን ዝቋፃፀሩ ንምግባር ውጥን ተገይሩ ዝተሃንድሱ ትካላት እዮም። ስለዝኾነ ኣብ ውሽጢ ሕብረተሰብና ሕድሕድ ምትምእማን ከምዘይህሉ ተገይሩ ኣብዚ ትካል ዝሰርሑ መብዛሕትኦም ሰባት ድማ ብቐሉላዊ ምንነ ዝሳቀዩ ኣብዛ ኤርትራ ተባሂላ ትፅዋዕ ሃገር ቁዋም ዓዲ ዘይብሎምን ኣብ ልዕሊ ህዝቢ ኤርትራ ብሃይማኖቱን ማሕበራዊ ክብርታቱን ዝቐርሓኑን ሕነ ዘለዎም ዝመስሉ እሙናት ባሮም ምዃኖም ድማ ነዚ ኩነታት ከቢድ ይገብሩ እዩ። ኣብ ኤርትራ ኣብ ዝተፈላለየ ኩርናዓት ሃገርና ዝተተኸሉ ታወራትን ኣንቴናታትን ከም ዘለውና መችም ካብ ማን ምስውር ኣይኮነን። መብዛሕትኡ ህዝብና ድማ ጎዳኢ ይጎዳእ ናይ ቴሌፎን መራኽብ መስመራት ይመስሎ እዩ።
ምክንያቱም አብዝም ታወራት ኤሪቴል ዝብል ጽሑፍን በመንገድ ስትካል ድማ ቀጻሊ አውሽትን አብደገን ማህበራዊ ርክብዞም አንቴናታት እዚ ዝራኸዝ መስለ ህዝብናውን ብዙሕ ብምዃኑ እዩ። እዞም አንቴናታት እዚኦም ግን ብዘይካቲ ገለ ክፋል ኣብ ኤሪተላዊ መዓላ ዝውዕሉ ብፍጹም ሰራሕተኛታት ኤሪቴል ክቋፀሮ ዘይክእሉ ኣባላት ናይ ስትካል እውን ክጠልፍዎ ዓቕሙ ዘይረኸብሉን መስመራት ዝሓዘሉን እዞም መስመራት እዚኦም ድማ ካብ ቋሓይን ክሳብ ቋሩራ ካብ ኦም ሓጀር ክሳብ ዓሰብ ደንካልያ ኣብ ውሽጢ ሰከንድታት ሓበሬታ ዝህቡን ዝቕበሉን መስመራት እዮም። እዚ ዓይነት ታወር መስመር እዚ ኣብ ኣፍሪቃ ኣብ ክልተ ሃገራት ጥራሕ ዝርከብ ኮይኑ ሃገረ ደቡብ ኣፍሪቃን ኤርትራን ጥራሕ ዝውንኖ ብምዃኑ ድማ ሓደ ካብቲ ፍሉይ ዝገብሮ እዩ። እዚ ናይ ደቡብ ኣፍሪቃ ታወራት ኣብ ደቡብ ኣፍሪቃ ዝመደበረ ናይ ዕድናት ትካላት ንፀጥታዊ መዓላን ውሕስነት ትካላትንን ሰራሕተኛታትን ንምባል ዝተኸልኦን ንሰን ጥራሕ ዝቋፀሮ ታወር መስመር ርክብ ኮይኑ ናይ ኤርትራ ግን ቤት ጽሕፈት ፕረዚደንት ዝመደበሩ ኮሎኔል ተስፋልደ ጥራሕ ዝቋፀሮን ቀጢን ትእዛዛትን ምቕታልን ምስዋርን ዜጋታት ዘውዕል ኣገልግሎት ዝህብ ታወር መራኸብ መስመር እዩ። እዚ ኣብ ኤርትራ ዘሎ ብልዑል ኮምፒውተራይዝድ መንገዲ ዝሕሎን ዝተታሕዘን ብዘይካ ኣባላት ቤት ጽሕፈት ፕረዚደንት ድማ ማንም ሰራሕተኛ ቴሌኮሙኒኬሽን ዘይጠልፎ ጌርካ ዝካየድ ርክባት ብዝኾነ ተኣምር ዝኾነ ሞያዊ ክጠልፎ ዘይክእል ኮይኑ ብሃገር እስራኤል ክኢላታት ዜጋታት ሰዲዳ ዝተኸለቶን ሚልዮናት ዝተኸፈለሉ መራኸቢ እዩ። እዚ ንህንፀት ሃገርን ድሕነት ህዝብን ክውዕል ዝነበሮ መራኸቢ ድማ ኣብ ወልቀ መዓላት ጸላይ ህዝቢ ኤርትራ ዝኾነ ኢሳያስ ውዒሉ ከይኣኽሎ ኣብ ምፅናት ዜጋታትን ምቕባር ንጹሃትን ዝውዕል ብምህላው ድማ ካብቲ መሪር ዝገብሮ እዩ። ዕለታዊ በዚ መስመር እዚ መን ክቕተል ከም ዘለዎ እንታይ ዓይነት ስጉምቲ ክውሰደሉ ከም ዘለዎ ድማ ካብ ጫፍ ንጫፍ ንዛ ሃገር ቀጥታ ካብ ቤት ጽሕፈት ፕረዚደንት የተኣናግድ ይውዕል ኣሎ። ነዚ መስመራት እዚ ድሕር እስራኤላውያን ተኺሎሞ ምዃሎም ኣብ ኣገልግሎት ምስ ውዓለ ምቁርራፅ ኤሌክትሪክ ከየጋጥም ወይ ድማ ዝኾነ ጸላኢ መንግስቲ ህግደፍ ዝኾነ ውድብ ኣብ ዝገብሮ መጥቃዕቲ ነቲ ሓይሊ ኤሌክትሪክ ቆሪፁ ነዚ ምስጢራዊ መራኸቢ ካብ ስራሕ ወፃኢ ኸይገብሮ ተባሂሉ ብሶላር ሲስተም ክሰርሕ ተገይሩ እዩ። ነዚ ሶላር ሲስተም ዝተኸሎ ድማ ኣብ ቪላጆ ዝመደበሩ ደበሳይ ተባሂሉ ዝፍለጥ ዜጋ ዝመርሖ ጉጅለ ሶላር ኮይኑ ንስራሕ ክመርሖ ብቤት ጽሕፈት ፕረዚደንት ዝተመዘዙ ደበሳይ ከም ቀዳማይ ኮይኑ ሚናስ ዝተባህለ ዜጋ ተቐማጢ ጀርመን ዝነበረ ድማ ከም ሓደ እሙን ካልኣይ ኮይኖም ዝተኸልዎ ስራሕ እዩ። ከም ኤፍሬም ዝተባህለ ክኢላ ናይ ቴክኒክ ድማ ቀጻሊ ክትትል እንዳተገብረሉ ብፕረዚደንት ኢሳያስ ናይዚ ፕረዚደንት መጋበርያ ኮይኑ ዘሎ ኮሎኔል ተስፋልደትን ቀጻሊ መን ክቕተል ኣለዎ ኣበይ ቦታን ሰዓትን ብኸመይ ክቕበር ኣለዎ ኣበይ ቦታን ዕለትን ክሳብ ሎሚ ትእዛዝ ብዘይ ዝኾነ ስጋኣትን ጠለፋን ዝካየድ ዘሎ መስመር እዩ። ነዚ ታወራት መስመር ምስጢራዊ መራኸቢ ባሎታት እዚ ወዲዮም ንኢሳያስ ኣፈወርቂ ረኸባይ ትስኣን ዝበሎ ዜጋታት መብዛሕትኦም ነቶም ዕላማ ኣሳሊጦም መፍትሕ ንኢሳያስ ምስ ኣረከብዎም ካብ ኢሳያስ ጻማን ጉኑዕን እንዳተጸበዩ በታ ሃንደበት መይቱ ወይ ብሓደጋ ተሰዊ ትብል ድራማ ከም ዝሃልቁ ተገይሮም እዮም። እዚ እውን ኣካልቲ ኣቐዲምና ዝገለጽናዮ ምስጢር ዓወትና ዝተሰመየ ፖለቲካዊ ፀወታ ህግደፍ ኮይኑ ተሪፉስ ኣብ ማውታ ብዙሓት ናይዚ ፕሮጀክት እዚ ዘሰላስሉ ዜጋታት እውን ብምስጢር ተቐቲሎም ተሪፎም እዮም። ኣቐዲምና ዝገለጽናዮ ተቐማጢ ጀርመን ዝነበረ ጨለኢድ ናይ ቴክኒክ ህዝባዊ ርክባትን ዝነበረ ሚናስ እውን ምስ ወድ ሞኬስ ዝተባህለ ዜጋ ብሓደጋ ነፋሪት ኣብ ከባቢ ቃሮራ ወይ ናቕፋ ክመቱ ተገይሩስ ብሓደጋ ሞይቶም ተባሂሉ ፋይሎም ተዓፂ እዩ። እዞም ሰባት ከም ሰባት ኣገደስ ዝነበሩሉ ግዜ እተን ምስጢር ዘከፋፍላን ብማንም ዘይጠለፋን ታወራት ክሳብ ዝተኽሉ እምበር ድሕሪኡ ኣገደስ ሰባት ከም ዘይኮኑ ፍጹም ኣይተሰቆሮም ነይሩ። ክሳብ ሎሚ ኣብ ቪላጆ ዓስኪሩ ዘሎ ንሶላር ሲስተም ናይ ዝመራኸቢታት ዝከታተል ዘሎ ደበሳይ እውን መጎጎ ኣድሓን ዝተባህለ መጎጎ ኣብ ኤርትራ ዘተኣታተወ ሰብ ኮይኑ ከም ሕያዋይ በጊዕ ንማሕረር ትፅበ ዘሎ ዜጋ ምዃኑ ክሳብ ሕጂ እውን ክስቆር ኣይከኣለን። ብዛዕባ ዘን ምስጢር ኮይኑ ንኣስታት 22 ዓመታት ዘገልገለ ታወራት መራኸቢ መስመራት ኢሳያስ ኣፈወርቂ ብምስልን ጽሑፍን ብምስጢርን ካብቲ ትካል ካብ ዝሰርሑ ሰባት ተሰዲድልና ብምህላው ነፍሲ ወከፍ ታወራት ብኸመይ ይሰርሑ ሎሚ ከነዋግዕ ኢና። ህግደፍ ኩሉ ብምስጢር ክሰርሕ ጆይ ስቱድዮ ድማ ምስጢራት እቲ ስርዓት ከተራግፍ ክሳብ ግብኣቶ መሬት እቲ ስርዓትን ደገፍቱ ናብ ዕላማ ክንህሉ ሕርያትን ፅዋዕትን ብምዃና ድማ ዕርቃንቲ ስርዓት ደጊምና ናብ ህዝቢ ከነብሎ ኢና።
እዚ ሎሙ ንዕለለሉ ዘለና ገለ ክፋላት ጥራሕ ኮይኑ ኣብ ጥሪ 2018 ክሳብ ሚያዝያ 2018 ኣብ ውሽጢ 3 ወርሒ ብሃታሃታ ክስራሕ ዝተገብረ ገለ ታወራትን ነዋሕቲ ባሎታትን ዘጠቓለለ ኮይኑ ብምውህሃድ ቤት ፅሕፈት ፕረዚደንት ብማእከልነት ኮነሬል ተስፋልደ ዝተዓመመ ስራሕ እዩ። ነዚ ስራሕ ካብ ዘሰላስሉ ዝነበሩ ሰብን ኣካል ናይዚ ስራሕ ዘሎ ዜጋን ድማ ክገልጽ እንከሎ ኣብ ጉዕዞ ካብ ማንም ሰብ ብምስጢር ተፈልዮም ዝተታሕዙን ክሳብ ናብቲ ዝድለ ቦታ ክኸዱ ከሎ እውን ብሄሊኮፕተር ብኮነሬል ተስፋልደ ተዓጅቦም ዝኸዱ ምንባሮም ይጠቅስ እዩ። እዚ ብኩባንያ ህንፃ ሰገን ከም ዕዮ ተሓዝዩ ኣብቲ ትካል ሓያል ምስጢራዊ ስራሕ ዝሓለፉ ታወራት እቲ ቀንዲ ዕላምኡ እሙናት ቀተልትን ኣህዱታትን ቤት ፅሕፈት ፕረዚደንት ብዘይዝኾነ ስክፍታ ጠለፋን ዕላማታቶም ንምክዋን ዝሕግዙ መስመራት እዮም። ዓድታት ዓዲ ገብራይ መጠራ ዛግር ኣብዘን ዓድታት ዘሎ ታወራት መራኸቢ ኣካል ናይተን ካልኦት ኮይነን እዘን ክልተ ኣብ ብረኽቲ ቦታታት ተተኺለን ዘለዋ ታወራት ብኤሌክትሪክ ሰርሓ ተገይረን ዘለዋ ኮይነን ኣብ 1998 ወርሒ 1 ክሳብ ወርሒ 4 ዝተወዳ ኣዝና ግድስትን ንህግደፍ ሂወት ዝህባ ዘለዋ ታወራት እየን። ድሕሪ ወርሒ ማለት ኣብ ወርሒ 5 ኩናት ኤርትራን ኢትዮጵያን ኣብ 1998 ስለ ዘጋጠመ ድማ እስራኤላውያን ብሃታሃታ ኣትዮም ከም ዘዋደድዎን ሲመንስ ወይ ከዓ ብልሙድ ኣዘራርባ ዓድና ሲሜንሲ ዝተባሃለ ትካል ኮሚኒኬሽን ድማ ንኩሉ ኣድላይ ዝበሃል ቀረባት ከም ዘዋድድ ተገይረ እዩ። 6 ነቁጣታት ዘጠቓለለ እዚ ዕድመ ስልጣን መላኽ ዝዓቀበን ክንደይ ምስጢራት ክመሓላልፍ ዝውዕል ታወራት ኣብ ኩለን ዞባታት ማእከል ዝገበረ ኮይኑ ኣብ ዞባ ደቡብ ማለት ናይ ቀደም ሰራያን ኣኮሎ ጉዛይን ኣብ እምባሴራ ቋሓይቶ ዝባን ደብሪ ክትከል እንከሎ ኣብ ደቡባዊ ቀይሕ ባሕሪ ማለት ደንከል ዓሰብ ራምብለ ሰብኩል ተተኺሉ ይርከብ እዩ። ኣብ ዞባ ጋሽባርካ ኣብ ኣውላ ክህሉ ከሎ ኣብ ሰሜናዊ ቀይሕ ባሕሪ ድማ ኣብ ባፅዕ ከምኡ ድማ ኣብ ባቕላ ወይ ናቕፋ ኣብ ብረኽቲ ቦታታት ተተኺሉሉ ኣብ ዞባ ማእከል ናይ ቀደም ሓማስን ዛግር ቤት ገርግሽ ክህሉ ከሎ ንኹለን ማእከል ዝገበረት ናይ መወዳእታ ታወር እውን ኣብ ዞባ እዚ ኣብ ማእከል ቤት ፅሕፈት ፕረዚደንት ዝርከብ ክኸውን ከሎ ብመጠራ ዝብል ኮድ ድማ ክፅዋዕ ተገይረ እዩ። ኣብ ዓንስባ ዋላ እኳ ብምስጢር ተተኺላ ኣብ ዘይትፍለጥ ቦታ ተሃለወት ብዘይካታ ናይ ጨልማ ካልእ ኣብ ከረና ብዘለዋ ኤሪተል ብዝብል ሽፋን ሽም ተተኺለን ካብ ዘለዋ ታወራት ሓንቲ ክትከውን ከም ትኽእል ይግለጽ እዩ። ንኣሰራርሓ ዝምልከት ከምዚ ኣብ ስእሊ ንዕዘቦ ዘለና ኣዝዩ ንጹርን ግሉፅን ኮይኑ ብዓሰብ ምስ ንጅምር ኣብዛ ከተማ ተተኺላ ዘላ ታወር እቶም ኣብዛ ከተማ ዘለዉ ቀንፀልትን ቀተልትን ቀጥታ ምስ ቤት ፅሕፈት ፕረዚደንት ዝራኸቡ ኮይኖም ናይ ቴሌፎን ርክብ ካብ ዓሰብ ዝተበገሰ ኣብ ዓሰብ ዘላ ታወር ተቐቢላ ናብታ ኣብራም ብለ ዘላ ታወር ኣቐዲማ ትልእኮም እዛ ታወር ንዝተቐበሎቶም መልእክቲ ናብ ሰብኩል ድሕር ምልኣኽ ናብ እምባሴራ ዘላ ታወር ተመሓላልፎም እዛ ናይ እምባሴራ ብጊዳ ናብ ቋሓይቶ ድሕር ምሕላፋ ቀጥታ ናብ ዓዲ ገብራይ ማእከል ኩለን ታወራት ዝኾነት ብሶላር ሲስተም ትሰርሕ ታወር ወይ ኣንቴና ይለኣኽ ማለት እዩ። ካብዚ ማእከል እዚ ናብ ቤት ገርግሽ ዘላ ታወር ድሕር ምልኣኽ ቀጥታ ካብ ቤት ገርግሽ ናብ ኮነሬል ተስፋልደት ቤት ፅሕፈት ፕረዚደንት መልእኽቲ ይበፅሕ ማለት እዩ። እዚ ኩሉ መስርሕ እዚ ምናልባት ንገለ ሰባት ንጹር ስእሊ ንምሃብ ዝዓለመ ብምዃኑ ካብን ናብን ታወራት ዝካየድ ናይ ስልክ ርክባት ፍጥነቱ ናይ ሰከንድታት ምዃኑ ምርዳእ ኣገዳሲ እዩ። ልክዕ ከምቲ ኣቐዲመ ዝገለጽክዎ ድማ ኣብ ባቕላ ወይ ናቕፋ ዘላ ታወር ናብ ዛግር ድሕሪኡ ናብ ዓዲ ገብራይ ሊኢኻ ካብ ዓዲ ገብራይ ሰሪዳ ቤት ገርግሽ ድሕሪኡ ቤት ፅሕፈት ፕረዚደንት ከም ትበፅሕ ናይተን ኩላትን ዝተረፋ ድማ ተመሳሳለን። ከምዚ ኣብ ስእሊ ንሪኦ ዘለና ኣገባብ ኣሰራርሓን ኣቀባብላ መልእኽታትን ሒዘን ይሰርሓ ማለት እዩ። እዚ ኣብ ዓዲ ገብራይ ዘላ ታወር እታ ኣዝያ ኣገዳሲትን ማእከል ኩለን ታወራትን ኮይና ቅድሚ ቤት ፅሕፈት ፕረዚደንት ምብፅሓ ናብ ቤት ገርግሽ ኣቐዲማ መልእኽታት ትሰድድ ታወር እያ። ብዘይካ ናይ ባፅሒ ቀጥታ ምስ ቤት ገርግሽ ትራኸብ ታወር ኩለን ኣቐዲመን ምስታ ኣብ ዓዲ ገብራይ ዘላ ታወር ዝራኸባ ብምዃነን ድማ ልቢልካ ምስተውዓል ክድሊ በዚ ሰንሰለታዊ ሕድሕድ ዝወሃብ ሓበሬታ ድማ ብዘይካ ኣባላት ቤት ፅሕፈት ፕረዚደንት ዝኾነ ይኹን ሰብ ክጠልፎ ዘይክእል ምስጢሩ ዘይፍለጥን ኮይኑ የትረፍታራ ሰብን ህዝብን ኣባላት ሰራሕተኛታት ኤሪቴል እውን ነዚ ምስጢር ዘይጠልፍዎን ዘይፈልጥዎን መራኸቢ መስመር እዩ። ኣብ ስርሒት ጉዳይ ሳምሶም ዝተባህለ ነጋዳይ ኣብ ዓርዛ ኣብ ዝተኻየደ ቅትለት እውን እቲ ብቐጥታ
ምስ ፕሬዚደንት ዝራኸብ ዝነበረ ኢድሪስ ተባህለ ርስተ አልወሰቡን ሓደ ካብቶም ዝራኸብሉ ዝነበሩ መስመራት እዚ መስመር እዚ ምንባሩ ነዚ ምስጢር ዝለኣኹልና ሰባት ይገልጽ እዮም። በዚ መስመራት እዚ ሕረዶን ቁረፆን ተባሂሎም ዝተቆትሉ ዜጋታት ቁፅሪ ኣልቦ ኮይኖም ኢሳያስ ኣብ መላእ ሃገርን ጋሽባርካን ፍረ ዘይብሉ ኮለል ክብል ከሎ ድማ ከባብያዊ ውሕስነት ንምርጋፅ ካብቶም ቀንዲ ኣገልገልቲ ታወራት ኮይኑ ዝዓይ ዘሎ ህይወት ህግደፍ እዩ። ኣብ መጠራ ዝነበረ ታወር ወያነ ኣገልግሎት ኣፈሊጠማ ብምንባሮም ኩዕንውዋ ከለዉ ካብዚ ዝተምሃረ ህግደፍ ድማ ነታ ኣብ እምባሴራት ዝነበረ ታወሩ ነተን ኣገደስቲ ባእታታት መራኸቢ ጠቕሊሉ ከምዝሃደመ እውን ኣካል ናይዚ ዝተለኣኸልና ምስጢር እዩ። እዚ ተወራት እዚ ብገንዘብ ናይቶም ንሕና ንሱ ዘድምፅሑ ኣፋርስን በቕለ መቕሊ ደገፍቲ ህግደፍ ዝተገዝኡ ኮይኑ ኣብ ምህላቅ ህዝብን ሃገርን ይውዕል ብምህላው ድማ ነዞም ኣብዚ ጉዕዞ ካራ ዘቕብሉ ዘለዉ ዜጋታት ማዕርኽ ንደይ ፅባሕ ተጠሊዑ ዝሓቶም ገበን ይፍፅሙ ከም ዘለዉ ክበርሃሎም ኣገዳሲ እዩ። እዚ ታወራት እዚ ኣብ ውሽጢ ሃገር ካይተሓዘ ብቤት ፅሕፈት ፕረዚደንት ተመዚዞም ዝተላእኩ ዜጋታት ኣብ ጎረባብቲ ሃገራት ከም ጅቡትን ሱዳንን ኣብ ኢትዮጵያን ኣብዘን ታወራት ናይ 30 ኪሎ ሜትራት ቅርበት ብዘለዎ መንገዲ ምስጢራዊ ስራሕን ይህቡን ይቕበሉን ምዃኖም እውን ኣካል ነዚ ምስጢራዊ ስነ እዩ። ህግደፎ ኢሳያስ ኣብ ስልጣን ነዊሕ ከፅንሑ ዝኽኣለን ክሳብ ሎሚ ምስጢራት ተዓቂቡ ክምርሽ ዝገብሮን ብስውር ምስጢራዊ መንገድታት ኩሎም ክፍኣታት ዘካይደሎ መስመራት ምባር እዞም ዝገለጽናዮም እዮም። ከምቲ ግቡእ እዚ ዓብ ሃገራዊ ምስጢር ንሓደ ሓያልን ድልድል ወታደራዊ ሓይሊ ዘጥረየ ተቃዋሚ ኤርትራዊ ሓይሊ ብምሃብ ነዚ ምስጢራዊ ኣሰራርሓን ሰነድን ዝተቐበለ ሓይሊ ድማ ነዚ ኣሰራርሓ ብግቡእ ተረድዩ ነዚ ምንጭ ህላዊ ህግደፍን ኢሳያስን ዝኾነ መስመራት እዚ ብስርሒት ክዕንዎ ይግባእ ነይሩ እዩ። እዚ መስመራት እዚ ምዝ ድምሰስ ወይ ምዝዓኑ ህግደፍን ኢሳያስን ኣብ ሓደ ሰዓት ክሰዓሩሉ ዝኽእሉ ህላው ናይ መወዳእትኦምን ናይ ምስጢር ርክብ መስመራትኦምን እዮም። ግን ዕድል ዘይገበረ ህዝብና ንስልኡ ዝቃለስ ውድብ ይኹን ሓይሊ ክሳብ ሎሚ ብዘይምርካቡ ልዕሊ ምዕናዊ ህግደፍ እንተወሓደ ነዚ ምስጢር ህዝቢ ክፈልጦ ናብ ዓይንን እዝንን ህዝቢ ክንዝርግሖ ንግደድ ኣለና። እዚ ምስጢር እዚ ንህግደፍ ዓብ ስዕረት ምዃኑ ከቢድ ፈተና ክገጥመና ከም ዝኽእል ንፅበይ እኳ ተኾና ክንዮን ኣፍቅሮ ህዝብና ነዛሕትሎ ሞያዊ ስራሕ ከምዘየለ ግን ደጊምና ንህግደፍ ክንገልፀሉ ንደሊ ኢና። ስለዚ ንህግደፍ ክሳብ ሎሚ ዘንበረቶ እታ እንኮ ምስጢር እዚኣ ኮይና ብምስጢር ዝቕትለላን ሰብ ዘፈራርሓላን ክሳብ ኣብ ታሕቲ ወሪዱ ምስ መራሕቲ ሓይልን በጠሎንታትን ቀረባን ዝራኸበላ ንስልጣንን ህላውን ዘውሕሰላ መስመሩ ሎሚ ናብ ቃልዕ ወፅያላ። ኣብ ካልእ ምስጢር ህግደፍ ክሳብ ንራኸብ ድማ ሰናይ ቀነ ብሩኽ መዓልቲ።
كرما عدوني رحتا سقيمه معي دقبات زفرا أقاقي مالي من قم بسكتا أمان قيادو رفتو قيادو يدك دا يشي مالين باروكا أمان وايه Yeah.